ሰላም ዝኸበርኩም ተኸታተልትና፣ ከመይ ቀኒኹም? ናይ ውሽጥን ናይ ደገን ዘጠቓለለ ሰሙናዊ ፍጻሜታት ስፖርት ሒዝናልኩም ቀሪብና ኣለና። ክሳብ ምፍጻሙ ምሳና ክትጸንሑ ብኽብሪ ንዕድም። ቀዳም 16 ታሕሳስ 2023 ልዕሊ 25,000 ዝግመቱ ጎየይቲ ዝተሳተፍዎ ኣቡዳቢ ማራቶን ብዓወት ኣብ በኹሪ ናይ ማራቶን ሱታፊዑ ናብታ ሃገር ዘምርሐ ኤርትራዊ ሳምሶን ኣማረ ተዛዚሙ። ኣትለት ሳምሶን ብ2 ሰዓትን 07 ደቂቕን 10 ካልኢትን ቀዳማይ ኮይኑ ናይ ማራቶን ሱታፊኡ ብዓወት ክፍልሞ እንከሎ፣ ኬንያዊ ሊናርዶ ድማ ብ2 ሰዓትን 09 ደቂቕን 37 ካልኢትን ካልኣይ ኮይኑ ተዓዊቱ። ቱኒዝያዊ ኢልሃም ታኑይ ድማ ሳልሳይ ኮይኑ ውድድሩ ፈጺሙ። ከም ዝዝከር ሳምሶም ኣብዚ ዓመት ኣብ ከተማ ባረንቱ ዘእንገደቶ ናይ 21 ኪሎ ሜተር ውድድር ጎብለል ዝነበረ እዩ። ብዘይካዚ ኣብ ተመሳሳሊ ርሕቀት ኣብ ላትቪያ ዝተኣንገደ ናይ ጁኒየር ውድድር እውን ታሽዓይ ደረጃ ሒዙ ከም ዛዘመ ኣይርሳዕን። ብተመሳሳሊ ኣብዚ ናይ ኣቡዳቢ ማራቶን ናይ ደቂ ኣንስትዮ ውድድር ኬንያዊት ብርጌድ ቀዳመይቲ ኮይና መዛዘሚ ሕንጻጽ ረጊጻ። ዝሓለፈ ሰንበት 17 ታሕሳስ ኣብ መንጎ ሃገራት ኤርትራን ቻይናን ናይ ምሕዝነት ግጥማት ባድመንተን ኣብ ቀጽሪ ካልኣይ ደረጃ ቤት ትምህርቲ ደንበ ሰምበል ዝርከብ ናይ ገዛ መጻወቲ ሜዳ ተኻይዱ። ብንኣሽቱን ማእከላይ ተመክሮ ዘለዎም ካብ ኩለን ዞባታት ናይ ሚኒስትሪ ምክልኻል ክለብ ደንደን ከምኡ ድማ ናይ ሳዋን ዝተሳተፍዎ ውድድር ብኣዝዩ ምዕሩግ ኣገባብ እዩ ደሚቑ። ኣብዚ ተመክሮ ንምቕሳም ብጽምዶ ዝተኻየደ ውድድር ክረአ እንከሎ፣ ኣብ ቀዳማይ ጸወታ ዝነበሩ ምድብ ሐ ኪንግሊንግ ሊሚንጊራ ንሰናይ ኢዮብን ዳናይት ቢንያምን 2-0 ክስዕርዎም እንከሎ፣ ብተመሳሳሊ ኣብ ዝቐረበ ውድድር ሊዩ ዣንግ ምስ ሊንሺን ንሳምሶም መብራህቱን ቢንያም ከሰተን 2-0 ረቲዖሞም። ኣብ ሳልሳይ ጸወታ ካብ ዝነበሩ ተጻወትቲ ሃይሰም ዳውድን ኣቤል ኣብርሃምን ንዊንግዝሊ ኪዮ ያንሊንን 2-0፣ ናትናኤል ረዘነን ሳሙኤል ሃብቱን ድማ ንመጋጥምቶም ሆ ኪንግልን ሊድያውን 2-0 ንዓወቶም ክውን ገይሮሞ እዮም። ከም ዝፍለጥ እዚ ዓይነት ስፖርት ኣብ ዝሓለፈ ዝተኻየደ ምርጫ ፈደሬሽናት ድሕሪ ዝተገብረ ናይ ምትእኻብ ስጉምቲ እዩ ተበራቢሩ ውድድራቱ ኣብ ምትግባር ዝርከብ ዘሎ። ብዓቢኡ ድማ እዚ ዕድመን ጾታን ዘይፈሊ ውድድር ዓበይቲ፣ ማእከሎት፣ ህጻናት ብኣካል መጺኦም ብምዕዛብ መቐረት ሂቦሞ እዮም። ኣብቲ ኣጋጣሚ ንምክትታል ደቂ ኣንስትዮ ምስ መንእሰይ ያስሚን ኣብ ዝገበርናዮ ጻንሒት ብኸም ዝስዕብ እያ ብዛዕባ እቲ ውድድር ንጥፈት ናይቲ ፈደሬሽን ዝምልከት መብርሂ ሂባትና። እዚ ኣብ መንጎ ቻይናን ከምኡ እውን ኤርትራን ዝተኻየደ ናይ ምሕዝነት ጸወታ ማለት እዩ። እንታይ ዝዓለመ እዩ? እዚ ውድድር እዚ ዝምድና ኣብ መንጎ ምፍጣር ማለት እዩ። ከምዚ ክንዕዘቦ ዝጸናሕና እዞም ቻይናውያን ሰንበት ሰንበት ኣብዛ ጅም መጺኦም ትሬን ይገብሩ፣ ወላ እቲ ካልእ ናይቶም ካልኦት ኤምባሲታት እውን ኣለዉ። ግን ካብኡ ድሓለፈ እዞም ቻይናውያን ናቶም ድሌት ወላ ናቶም ኣበርክቶ ምስቲ ፈደሬሽን መጺኻ ይሓቱ ከመይ እዩ ገለ። ሕጂ እቲ ናቶም ዝምድና ምሳና ክፈጥሩ ስለ ዝደለዩ ንሕና ከዓ ምስኦም ዝምድና ክንፈጥር ካልእ ናብ ዝለዓለ ተኣሽሙ ንክኸይድ ምእንታን ኣበርቲዕና ንሰርሕ ኣለና ማለት እዩ። ብዘይካዚ ኣብዚ ውድድር ብምስታፍ ዘንጸባረቐቶ ምትዕጽጻፍን ካብ ብዙሓት ኣድናቖት ዝረኸበት ቻይናዊት ጓል ኣንስተይቲ እውን ብወገና ብዛዕባ እቲ ናይ ምሕዝነታዊ ግጥም ኣመልኪታ ክትዛረብ እንከላ፣ We are very work hard for free time to training, and also the Eritrea's player, they are working hard, and we are very good friendly. ኤርትራውያን ማዕረ ክንደይ ኣብዚ ኣብ ሃገርና ጥራይ ዝጽወት ዝመስለና ዝነበረ ውድድር ባድመንተን ምልከት ከም ዘለዎም ዘርኣይሉ መድረኽ እዩ ነይሩ። እዚ መበቆሉ ኣብ ቻይና ዝኾነ ንጥፈት ተበላሓትነት ናይ ምውድዳር መንፈስ ክህልወካ ዝገብር እዩ። እዚ ድማ ሃገራት ኤርትራን ቻይናን ዘለወን ዝምድና ኣብ ዝለዓለ ደረጃ በጺሑ ምህላዉ ዘረድእ እዩ። ኣብ መጻኢ ድማ እዚ ዓውዲ ስፖርት ንምምዕባል ምስ ኣብ ኤርትራ ዘለዉ መሻርኽቲ ብምዃን ዝግባእ ኣስተዋጽኦ ከም ንገብር ድማ ንኣምን ክትብል እያ ሚስ ኣና ኣረዲኣ። ኣብ መወዳእታ ኣብቲ ውድድር ዝተሳተፉ ውልቀ ሰባትን እቲ ውድድር ንኽካየድ ዝለዓለ እጃም ዘበርከቱ ናይ ክልቲኤን ሃገራት ዜጋታት ዝተዳለወሎም ሽልማት ካብ ኢድ ዝተፈላለዩ ናይቲ መዓልቲ ዕዱማት ኣካየድቲ ናይቲ ፈደሬሽን ተቐቢሎም። ሃገራዊ ፈደሬሽን ባድመንተን ኤርትራ ድማ ካብ ቻይናውያን ህያብ ቀሪቡሎም እዩ። ዝኸበርኩም ተኸታተልትና፣ ብዛዕባ እዚ ውድድር ዝምልከት ምስ ኣካየድትን ተሳተፍትን ዝገበርናዮ ዕላል ብሰፊሑ ኣብ ለሰ ስፖርት ክቐርብ እዩ። ብኣብ ወጻኢ ሃገር ዝቕመጡ ኣፍቀርቲ ኩዕሶ ሰኪዔት ዝተወፈየት ዘዋሪት ዋንጫ ንምዕታር ክካየድ ዝቐነየ ውድድር ብቐዳም ኣብ ሰዓታት ድሕሪ ቀትሪ ኣብ ሜዳ ቦቸፊል ኣስመራ ብድምቀት ተዛዚሙ። ኣብ ወጻኢ ሃገር ብዝቕመጡ ኤርትራውያን ኣፍቀርቲ ኩዕሶ ሰኪዔት ዝተወፈየ ዘዋሪት ዋንጫ ንምዕታር ንሰሙን መመላእታ ክካየድ ዝቐነየ ናይ ኣውድጋ ምሕላፍ ሓያል ውድድር ቀዳም ኣብ ሰዓታት ድሕሪ ቀትሪ ፕሬዚደንት ሃገራዊ ፌደሬሽን ኩዕሶ ሰኪዔት ኤርትራ ኢንጂነር ሄኖክ ኣሚነ፣ ፕሬዚደንት ፌደሬሽን ኩዕሶ ሰኪዔት ዞባ ማእከል ኣቶ መምህር ኣኽሊሉ ግርማይ፣ ኣመሓዳሪት ምምሕዳር ኣርባዕተ ኣስመራ ወይዘሮ ኣልጋነሽ ትኩ፣ ሓላፊ ጨንፈር ስፖርትን ጎስጓስን ሓበሬታን ሚኒስትሪ ምክልኻል ኤርትራ ሜጀር ኣቶ ተስፋዝጊ ሃብታይ፣ ሓላፊ ጎስጓስን ሓበሬታን ሓበሬታን እዚ ተወርዋሪ ሓይሊ ኣቶ ዳዊት ኣብርሃን ከምኡ እውን ገዳይም ስፖርታውያን ብቁጽሪ ብርክት ዝበሉ ኣፍቀርቲ ኩዕሶ ሰኪዔት ኣብ ዝተረኸብሉ ምሸት ብክብ ዝበለ ስነ ስርዓት መጋረጅኡ ዓጽዩ። ፈለማ ውድድሮም ዘካየዱ ንነዊሕ ዓመታት ኣብ ኩዕሶ ሰኪዔት ዝነጠፉ ገዳይም ስፖርታውያን እዮም ነይሮም። እዞም ገዳይም ስፖርታውያን ክልተ ደቂ ኣንስትዮ ተጻወቲ ሓዊሶም እዮም ኣብ ክልተ ምድብ ተኸፊሎም ግጥማቶም ኣካይዶም። ጋንታ ኣለና ንኸም በዓል ኣቤል ኣፈወርቂ፣ ኤፍሬም ራእሱን ብረኽቲ ኦካቻን ዝኣመሰሉ ገዳይም ተጻወቲ ዝሓቖፈት ክትከውን እንከላ፣ ጋንታ ሀ ድማ ብከም በዓል ኢያሱ፣ ፍረወይኒ፣ ጳውሎስን ተወኪላ ቀሪባ። እዞም ገዳይም ተጻወትቲ ንንኣሽቱን መንእሰያትን ተጻወትቲ ዓቢ ትምህርቲ ክኸውን ዝኽእል ብሉጽ ጸወታን ምውህሃድን ብምርኣይ ካብ ተዓዘብቲ ዓቢ ኣድናቖት ኣትሪፎም። ኣብ መወዳእታ ድማ ጋንታ ኣለና 29 ብ20 ብዝኾነ ውጽኢት ተዓዊታ። ስዒበን ግጥመን ዘካየዳ ጋንታታት ንመጋጥምተን ስዒረን ንፍጻመ ዝበጽሓ ምምሕዳር ኣርባዕተ ኣስመራ ኣንጻር ሓሬና እየን ገጢመን። እዘን ጋንታታት ናብ ሜዳ ቅድሚ ምእታወን ድምጻዊ ኣብርሃም ካሕሳይ ዋሲላ ኣብቲ ቦታ ተረኺቡ ስፖርት ትብል ጣዕሚ ዜማ ብምድራፍ ነቲ ስነ ስርዓት ድምቀት ወሰኸሉ። ስዒበን ክልቲኤን ክለባት ብሓለቓ ጋንታታተን ተሰንየን ንዕዱማት ኣጋይሽ ናይ ምልላይ ስነ ስርዓት ድሕሪ ምክያድ ብቐጥታ ናብ ጸወታ ኣምርሓ። ክልቲኤን ጋንታታት ንዝነበረ ሓያል ቀዝሒ ተጻዊረን ጸወተን ፈሊመን። ኣብ ቀዳመይቲ ኳርተር ጋንታ ምምሕዳር ኣርባዕተ ኣስመራ ንጸወታ ብምቕላስ ሸቶ ከተመዝግብን ከምኡ እውን ብመንገዲ ቆማት ተጻዋታያ ሙሴ ጸጋይ ኣቢላ ብልጽቲ ዳንክ ብምግባር ንደገፍታ ከተሰራስሮም ተራእያ። በዚ ድማ ክለብ ኣርባዕተ ኣስመራ ገፊሕ ፍልልይ ኣንጺፋ ናብ ካልኣይቲ ኳርተር ኣምርሐት። እንተኾነ ክለብ ሓሬና ኣብ ዝሰዓበት ካልኣይትን ሳልሰይትን ኳርተራት ንዝጸንሐ ፍልልያት እናጽበበት መጸት። ኣብ ከምዚ ህሞት እናሃለዋ ድማ ተጻዋታይ ክለብ ኣርባዕተ ኣስመራ ሙሴ ጸጋይ ደጊሙ ዳንክ ብምግባር ንተጻወትትን ደገፍትን ክለብ ሓሬና ገና ኣለኹ እትብል መልእኽቲ ኣመሓላለፈሎም። እዛ ዘመዝገባ ካልኣይቲ ዳንክ ይትረፍ ንደገፍቲ ጋንታ ኣርባዕተ ኣስመራ፣ ደገፍቲ ክለብ ሓሬና እውን ከይተረፉ ካብ ኮፍ መበሊኦም ተንሲኦም ከጣቕዕሉ ዘገደደት ፍጻመ ነይራ። ጸወታ ብኸምዚ እናቐጸለ ናብ ራብዐይትን መዛዘሚትን ኳርተር ኣምሪሑ። ጸወታ ንኽዛዘም 17 ሰከንድ ክሳብ ዝተርፎ ክልቲኤን ጋንታታት ብማዕረ ውጽኢት 51 ብ51 ነበራ። እዚ ድማ ንደገፍቲ ክልቲኤን ክለባት ዘንጠልጠለ ነበረ። ኣብ ከምዚ ኣጋጣሚ ኣመሓዳሪት ክለብ ኣርባዕተ ኣስመራ ወይዘሮ ኣልጋነሽ ትኩ ናብ ኮሚቴ ብምኻድ ንተጻወትታ ንምትብባዕ 4,000 ናቕፋ ኣወፈየትሎም። ነቲ ግጥም ድማ መሊሳ ነዳዲ ወሰኸትሉ። ተጻወትቲ ክለብ ኣርባዕተ ኣስመራ ብምጉልሕ ድምጺ ብዝሰምዕዎ ተተባቢዖም ነተን ዝተረፋ ውሑዳት ሰከንድታት ናብ ረብሕኦም ንምቕያር ተጓየዩ። ዳኛ ኩዕሶ ኣርባዕተ ኣስመራ ክጅምርዋ ትእዛዝ ሃበ። ተጻወትቲ ኣርባዕተ ኣስመራ ኩዕሶ ሒዞም ናብ ልዳት ሓሬና ኣምርሑ። ጸወታ ንኽዛዘም 3 ሰከንድ ጥራይ ተረፎ። ኣፍቀርቲ ናይ ክልቲኤን ክለባት ድማ ከብዶም ሓቖፉ። ኣብ ከምዚ ህሞት ተጻዋታይ ክለብ ኣርባዕተ ኣስመራ ኣሮን ጸጋይ ሓዉ ንሙሴ ጸጋይ ንዝመጸቶ ኩዕሶ ብዝግባእ ተቖጻጺሩ ናብ ሰኪዐት ክለብ ሓሬና ሰደዳ። ጽቡቕ ዕድል ገይሩ ድማ ኣብ ሰኪዐት ዓለበት። እዛ ሸቶ ንደገፍትን ተጻወትትን ክለብ ኣርባዕተ ኣስመራ ሓጎሶም ሰማይ ከተዕርግ እንከላ፣ ብኣንጻሩ ንሓሬናውያን ድማ ዘቕዘዘትን ዘፍዘዘትን ፍልይቲ ፍጻመ ኮይና ተሰኒዳ። ጸወታ ድማ ብጸቢብ ዓወት ክለብ ኣርባዕተ ኣስመራ 53 ብ51 ተዛዚሙ። ኣብዚ ግጥም ካብ ጋንታ ሓሬና ኣብርሃም መረስዕ፣ ካብ ክለብ ኣርባዕተ ኣስመራ ድማ ገዳይም ተጻወቲ ኣድሓኖም ሰሎሞን ዓሌ፣ ከምኡ እውን ሙሴ ጸጋይን ብሉጽ ጸወታ ብምርኣይ ደሚቖም ኣምስዮም። ብድሕሪ እዚ ስነ ስርዓት ምዕዳል ሽልማት ተኻይዱ። በዚ መሰረት ብውልቂ ዝተዓወቱ ተጻወትቲ እዞም ዝስዕቡ እዮም። ብሉጽ ኣከፋፋሊ ናይቲ መዓልቲ ኣድሓኖም ሰሎሞን ካብ ኣርባዕተ ኣስመራ ተሸላሚ ወርቂ መዳልያ። ብሉጽ ተጻዋታይ ናይታ መዓልትን ብሉጽ ኣመዝጋቢ ናይቲ መዓልትን ሙሴ ጸጋይ ካብ ክለብ ኣርባዕተ ኣስመራ ተሸላሚ ወርቂ መዳልያ። ብሉጽ ተኸላኻላይ ናይታ መዓልቲ ኣብርሃም መረስዕ ካብ ክለብ ሓሪና ተሸላሚ ወርቂ መዳልያ። ብሓፈሻ ኣብዚ ክሰላሰል ዝቐነየ ውድድር እስራኤል ሙልጌታ ካብ ክለብ ሳዋ 125 ሸቶታት ብምምዝጋብ ክዕወት እንከሎ፣ ክለብ ሓይሊ ኣየር ድማ ናይ ጠባይ ተሸሊማ። ኣብ ናይ ጋንታታት ካልኣይቲ ኮይና ውድድራ ዝዛዘመት ክለብ ሓሬና ብሩር መዳልያ ክትሽለም እንከላ፣ ቀዳመይቲ ዝወጸት ክለብ ኣርባዕተ ኣስመራ ድማ ተሸላሚት ወርቂ መዳልያን ዓባይ ዋንጫን ብምዃን ሽልማተን ካብ ኢድ ዝተፈላለዩ ሓለፍቲ ተቐቢሎም። ብጣዕሚ፣ ብጣዕሚ ንፉዓት ኣሰልጠንቲ፣ ብጣዕሚ፣ ብጣዕሚ ንፉዓት፣ ብጣዕሚ ንፉዓት፣ ብጣዕሚ ንፉዓት። ፍሉጥ ኣሰልጣኒ ዘይብላ ጋንታ ክትዕወት ኣይትኽእልን እያ። ሕራይ፣ ኣብ መወዳእታ፣ ኣብ መወዳእታ ሓንሳብ፣ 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 ሄይ፣ ሓንሳብ ሞራል። ዋንጫኹም ሒዝኩም ንገዛኹም፣ በጊዕኹም ተዳልያ ዘርኩም ኣላ። 30 ጣይታ ተዳልዩልኩም ኣሎ። ሞራልኩም ኩሉ ዘለኩም ብሓጎሰኩም፣ ብሓጎሰኩም። ጋንታ ኣርባዕተ ኣስመራ ዓባይ ዋንጫ! ሕራይ ኢንጂነር ሄኖክ ከምኡ ድማ ዳዊት የቐንየልና። ሕራይ ሕጂ ብሃገራዊ መዝሙር ኢና ንውድእ። ምምሕዳር ኣርባዕተ ኣስመራ ንስፖርት ቆላሕታ ሂባ ተካይዶ ዘላ ንጥፈታትን ወፍርን ክትምስገን ዝግባኣ ምምሕዳር እያ። ክለብ ኣርባዕተ ኣስመራ ኣብ ካልእ ዓውድታት ንጥፈት ትዋሳእ እኳ እንተኾነት፣ ኣብ ኩዕሶ ሰኪዔት ጠመተ ካብ ትገብርን ትዋሳእን ግና ገና ሓደ ዓመት ኣይመልአትን። እዛ ምምሕዳር ኣብዘን ሽዱሽተ ኣዋርሕ ዘይመልኣ ግዜ ተጻወቲ ኣኻኺባ እያ ጋንታ ኣቒማ። ኣመሓደርትን ኮሚተን እዛ ምምሕዳርን ተጻወቲ እታ ጋንታን ዝጠለብዎ ቀረብ ኣብ ሓጺር ግዜ ብምምላእ ኣድማዒ ስራሕ ዓሚሞም። እዛ ጋንታና ንሕና ካብ ንምረጽ ሓደ ዓመት ኢና ጌርና ዘለና ከም ኮሚቴ ናይ ንኡስ ዞባ ኣርባዕተ ኣስመራ ማለት እዩ፣ ምምሕዳር ንኡስ ዞባ ኣርባዕተ ኣስመራ። እቲ ናትና ሓሳብ እንታይ እዩ? ኣብ ክንዲ ኣብ ዝተወሰነ ናይ ኩዕሶ ጥራይ ዝኸውን ኣብ ኩሉ ዓይነት ስፖርት ክንነጥፍ ኣለና ተባሂሉ ኣብ ባስኬትቦል፣ ኣብ ብሽክለታ፣ ኣብ ኣትሌቲክስ፣ ኣብ ኩዕሶ፣ ኣብ ኩሉ ኢና ንነጥፍ ማለት እዩ። ስለዚ እቲ ቀንዲ ዕላማና ድማ ስፖርት ተይልና ሓደ ዓይነት ስፖርት ከም ዘይኮነ ዳስዋይ ድማ ባስኬትቦል ሓሳባትና ከዓ ብደረጃ ንኡስ ዞባ ዘይኮነ ከመይ ኢልና ካብ ንኡስ ዞባ ናብ ዞባ፣ ካብ ዞባ ከዓ ብደረጃ ሃገር ተወዳደርቲ ኮይንና ኣብ ዝመፅእ ዘሎ ብደረጃ ዓለም ከም ንወዳደር ንምግባር እዩ። ስለዚ ነዚ ከነተባብዕ እንድሕር ደኣ ኮይንና ድማ ንሕና ካብ ንኡስ ዞባ ክንሕዝ ኣለና ሓንቲ ጋንታ ኢልና ናይ ደቂ ኣንስትዮን ናይ ደቂ ተባዕትዮን ኢና ሒዝና ዓሚ ኢና ጀሚርናያ ማለት እዩ። ኦረዲ ዓሚ ክብል ከለኹ፣ ዳርጋ ፍርቂ ዓሚ፣ ሕጂ ከዓ ንቕጽሎ ኣለና ማለት እዩ። ናብ ዓመት ኢና ንኸይድ ዘለና። ኣብቲ መጀመርታ፣ ናይ መጀመርያና ምስ ምንባሩ ኣብቲ ምውድዳብ ምስቶም ስፖርተኛታት፣ ምስ ኣሰልጠንቲ፣ ምስ ኩሉ ንምግባር ድማ ቁሩብ ግዜ ወሲድልና። ሕጂ ግን ተወሃሂድና ንሰርሕ ኣለና። ናይ ብሓቂ ከዓ ደስ ዘብል ኣብዚ ደረጃ እዚ ከዓ በጺሕና ኣለና ማለት እዩ። ካልኦት ምምሕዳራት እውን ነዚ ሓሳብ እዚ ሒዘን ኣብ ምትልላኽን ኣብ ውድድር መንፈስ ናይቲ ስፖርት ናብ ዝለዓለ ደረጃ ኣብ ምብጻሕ፣ ንምንታይ ኣርባዕተ ኣስመራ ኣብዚ ቀረባ ግዜ እዮም ሒዞምና። ምስ ሓዙና ግን ኣብታ ዝሓዙና እዋን ኩሉ እቲ ክግበረልና ዝግብኦ ፋሲሊቲ ኣማሊኦምልና ኣለዉ። እቲ ናይ ራሴነ ነገር ድዩ ናይ ካልእ ነገር ኩሉ ዘድልየና ነገራት ኣማሊኦምልና ኣለዉ። ንሕና ከዓ ነቲ እሶም ዝገበርዎ ጻዕሪ ጻምኦም ከፊልናዮም ኣለና ብል ካብዚ ንላዕሊ እውን ክንሰርሕ ኢና ንዕኦም ንምሕጓስ ማለት እዩ። ወይ ከዓ ነታ ኣርባዕተ ኣስመራ ትበሃል ናብ ዝለዓለ ጥርዚ ንምብጻሕ ዓቢ ስራሕ ይጽበየና ኣሎ ብሕጂ። መሰረት ዓወት ብዙሕ ረቋሒታት እዩ ዝሓትት። ካብ ውህደትን ስጥመትን ተጻወትቲ፣ ሓያል መንፈስ ተዓዋትነትን ተወዳዳርነትን ዝብገስ እኹል ምድላዋት እውን ይሓትት። ቀለልቲ ግን ከኣ መሰረታውያን ዝኾኑ ጠለባት ንተጻወትን ክለባቶም እውን ክጸልዎ ይኽእል። ሓንቲ ክለብ ተወዳዳሪት ክትከውን ኣብ ርእሲ እቲ ክብርታት ዓወት፣ ሞራልን ፋይናንሳዊ ደገፍን ኣዝዩ ወሳኒ ተራ እዩ ዘለዎ። ናይዚ ቀረባ ኣብነት ድማ ነዛ ክለብ ብገንዘብን ብሞራልን ንምትብባዕ ብኣካል ኣብቲ ዕለት ዝተረኽቡ ኣመሓደርትን ኣካየድቲ ስፖርትን ናይዚ ምምሕዳር ህያው ምስክር እዮም። ካልኦት ምምሕዳራት እውን ካብዚ ዓቢ ትምህርቲ ቀሲመን ክኾና ትጽቢት ናይ ኣፍቃሪ ስፖርት እዩ። ካብ መጀመርታ ጀሚርካ ስጋብቲ ዝዛዘም፣ ዋላ ሓንቲ ትንፋስ ዘይህብ ኣዝዩ ድማ ተወዳዳርነት ነበረ ኣብ ክልቲኤን እተን ጋንታታት እዩ። ሕጂ ንሕና ከም ናይ ንኡስ ዞባ ኣርባዕተ ኣስመራ ክንዕወት ኢልና ኢና መጺና። ምኽንያቱ ኩሉ ግዜ ክዕወት ኢኻ ትብል። እቲኦም መወዳድርትና ሓሬና ብጣዕሚ ብሉጻት እዮም፣ ንፉዓት እዮም። ኣብ ተመክሮ ድማ ብዙሕ ተመክሮ ዘለዎም እዮም። ብዝኾነ ክዕወት እየ ተልካ ከዓ ትዕወት ኢኻ። እቲኦም ናትና ዝበለጸ ጸወታ ኣርእዮም ማለት እዩ። ንሕና ከዓ ከም ኣነ ነይረ፣ ኣመሓዳሪት ናይ ንኡስ ዞባ 4 ኣስመራ ወይዘሮ ኣልጋነሽ ትኩእ፣ ከምኡውን ኣካያዲ ስራሕ ወይዘሮ ዛይድ ነይራ፣ ኣመሓዳሪ ከባቢ ኣቶ ኪዳነ ነይሩ። ስለዚ ብጣዕሚ ስለ ዝተሓጎስና ድማ ወፈያታት ንገብር ነይርና። ስለዚ እቲ ወፈያ እንታይ ካበይ ዝመጽእ እንድሕር ዳ ኢልና፣ እቲ ዘርእይዎ ዝነበሩ ካብኡ ብጣዕሚ ስለ ዝተሓጎስና እቲ ወፈያ ንገብር ነይርና። እዚ ወፈያ እዚ ንዕኦም ዝበቅዕ ኣይኮነን፣ ግን ኣብ መጻኢ ኩሉ ነገር ወዲብና ዝሓሸ ስራሕ ክንሰርሕ ተዳሊና ኣለና ማለት እዩ። ተቐማጢ ኣርባዕተ ኣስመራን ኣመሓደርቱን ኣካየድቱን ነቶም ኮሚተ እንደለዉ መጀመርታ ብጣዕሚ የቐንየልና። ኣብ ባስኬትቦል ከምዚ ዓይነት ሞላ ስለ ዝገበሩልና፣ እታ ጋንታ እውን ቀላል ጋንታ ኣይኮነትን ብሽማ ትፅዋዕ ደላ። ካብዚ ንላዕሊ ማለት ናይታ ናይ ባስኬትቦል ደሃያ ክገብሩ፣ እዛ ጋንታ እዚኣ ሓያል ጋንታ፣ ዓባይ ጋንታ፣ ንዋንጫ ደምፀት ጋንታ እያ። ደሃያ ክገብሩ በቲ ዝገበረትና እውን ኣብ ማእኸል ፀወታ እያ ወፈያ ጌራትና ክብርቲ ኣመሓዳሪት። ማራ ቴንኪ ብሽም ኣሰልጣኒ፣ ብሽም ሓለቓ ጋንታ ናይ ምምሕዳር ኣርባዕተ ኣስመራ፣ ብሽም ጋንታ ኣርባዕተ ኣስመራ ኣነ ብጣዕሚ የቐንየለይ ይብላ ማለት። ኣድሓኖም ሰሎሞን ይበሃል። ኣድሓኖም ንኸባቢ 20 ዓመታት ዝተጻወተን ገና ኣብ ምጽዋት ዝርከብ ዘሎ ሓደ ካብ ገዳይም ተጻዋቲ ኩዕሶ ሰኪዐት ክለብ ኣርባዕተ ኣስመራ እዩ። ብተወሳኺ እውን ህጻናት ኣብ ምስልጣንን ምልምማድን ይነጥፍ። ንሱ እዛ ሓዳስ ክለቡ ነዚ ውድድር ካብ ፈለምኡ ኣትሒዛ ከም ዝተዓወተትሉን ብኡ መንጽር ድማ ናብ ዓወት ከም ዝበጽሐትን ይገልጽ። ሕጂ ስለ ዝተዓወትና ከይመስል ደኣ እምበር ካብ መጀመርታ ነዛ ዋንጫ እዚኣ ክንወስዳ ኢና ኢልና ኢና ናብ ትሬኒንግ ኣቲና። ንምንታይ ኣብ ጽቡቕ ኣቃውማ፣ ኣብ ጽቡቕ ብሉጽ ዝኾነ ኮንዲሽን ኢና ነርና። ካልኦት ጋንታታት ኣብ ከረን ኣብ ዝነባሉ እዋን ነዚ ስራሕ እዚ ክንሰርሓሉ ጀሚርና ነርና ኢና በቶም ዘለውና። ካልኣይ ከዓ ናይ ጋንታ ኣርባዕተ ኣስመራ ከዓ ሙሉእ ዝኾነ ስራሕ እዩ። ንምንታይ ኣብዚ ፀወታ እዚ ሽዱሽተ ዳንክ ገይሩሎም ሙሴ፣ ንሕና ከዓ ነቲ ውድድር ብሙሉእ ተቆፃፂርናዮ። ናይ ባስኬት ነገር ከዓ ወይ ናይ መዓልቲ ነገር ስለ ዝኾነ ከዓ ነዛ ዋንጫ እዚኣ ከዓ ተዓዊትናላ ኣለና ሎማዓንቲ ማለት እዩ። እወ፣ እቲ መጀመርታ፣ ኣነ ሓንቲ ቋንቋ ኣላትና ወይ ሓንቲ ርድኢት ኣላትና ኣብ ጋንታና። ኣብ ጋንታ ኣብ ኣርባዕተ ኣስመራ ከም ኣሰልጣኒ ኣይኮንኩ፣ ዋላ እውን ኣብ ጋንታ ብድሆ ኣነ ዝፃወተላ ጋንታ ሓንቲ ቋንቋ እያ ደላ። ንሳ ከዓ ኩዕሶ ልቢ ትሪኦ ማለት ብፍቕሪ ኢኻ ክትፃወት ዘለካ። መጀመርታ ኩዕሶስ ብፍቕሪ ኢኻ ክትፃወት ዘለካ። ብድሕሪ እዩ ክእለት ማለት ክንዲ ድኸኣልካ ክኣል፣ ክንዲ ዝበርታዕካ ብራዕ፣ ዝበርታዕካ በርትዕ። ኣብ ጋንታኻ ፍቕሪ ተዘይብልካ ወላ ሓንቲ ኣይኮነትን። እታ ንዋንጫ ንክትመፅእ እውን ኣዝዩ ከቢድ እዩ። ኣነ ድብሎም ብሓንቲ ፍቕሪ ኢና ሰዒርናዮ። መጀመርታ እወ ጥዑይ ጌርና ማለት ፀወታታት ኩሉ ኢና ተቆፃፂርናዮ። ሳልሰይቲ ኳርተር ቁሩብ በርቲዖምና፣ በርቲዖምና ደይኮነ ከዓ ሃጓፋት ነይሩ። እተን ሃጓፋት ሸፊንና ከዓ ኣብታ ራብዐይቲ ሰት ከዓ ሙሉእ ብሙሉእ ዓወት ናትና ጌርናዮ ማለት እዩ። ነዚ ውድድር ብዓይነቱ ብሉጽን ፍሉይ መቐረት ክህልዎን ብገንዘቦምን ንዋቶምን ዓቢ ኣስተዋጽኦን ክውን ዝገበሩን ነይሮም እዮም። ሞሳ እውን ይግብኦም። ተጻወትቲ እውን ንኣካየድቲ ናይዚ ውድድር ድማ ምስጋናኦም የመሓላልፉ። ኣብዚ በቃ እንታይ እሞ ክብለካ እየ ማለት ሲ ዝዓበየ ከድንቆ ዝግብኣኒ ሰብ እንድሕር ኣሎ ኣቶ ዘርእዝጊ ዕቑባ ሚካኤል እዩ። እዚ ካብ ኣትላንታ ዝመፀ ሰብ ኣብ ኩዕሶ ሰኪዐት ኤርትራ ዓቢ ለውጢ፣ ዓቢ ለውጢ የምፅእ ኣሎ። ምስኡ ከዓ ፍጹም ጃምቦ ግላስ ብዛዕባ እቲ ናይ ዘድልየና ናይ ብሉፅ ውድድራት ክግበር ዝግብኦ ሓሳባት ብሰናይ ሓሳባት ሓሲቦም ነዚ ነገር እዚ ናብ ዝለዓለ ደረጃ ኣብ ምብፃሕ ሰሪሖም ኣለዉ። ገንዘቦም፣ ነብሶም፣ ጉልበቶም፣ ኩሉ ነገሮም ማለት እዩ። ብዓቢኡ ከምቲ ዝረኣኻዮ ብፕሮጀክተር ጌርካ ብቐጥታ ክመሓላለፍ ከም ዘለዎ ገይሩ ኣብ ኩዕሶ ሰኪዐት ኤርትራ ሓድሽ ታሪክ ክሰርሕ ኣለና ማለት እዩ። ብጀካ እቲ ተዓዊትናዮ ዘለና ኩሉ ንምዕባለታት ስፖርት ይጠቅም እዩ ዝበሃል ነገር ይገብሩልና ኣለዉ። ኣቶ ብርሃነ ካብ ሽወደን እውን ገዲም ተፃዋታይ ኣባል ሃገራዊት ጋንታ ኤርትራ ዝነበረ እውን በዚ ኣጋጣሚ እዚ ከየመስገንኩ ክሓልፍ ኣይደልን። ንምሉኦም ነዚ ስራሕ እዚ ዕውት ንምዃን ዝሰርሑ ሰባት ብጣዕሚ እየ ዘመስግኖም። ብመጀመርያ ነዚ ዝወደቡ እቲ ፌደሬሽን ናይ ባስኬትቦል ብልቢ የመስግኖ። ምኽንያቱ ብዙሓት መንእሰያት፣ ብዙሓት ንኣሽቱ ካብ ዝተሓተ ዕድመ ስጋብ እቲ ዝዓበየ ዕድመ ከምዚ ዓይነት ውዕውዕ ደስ ዝብል ሃዋህው ክትርኢ ከለኻ ናይ ብሓቂ ኣብ መንፈስካ ሓደ ዓቢ ሓጎስ እዩ ዝስምዓካ። ምኽንያቱ ስፖርት ተይልና ሕውነት እዩ፣ ስፖርት ተይልና ፍቕሪ እዩ። ልዕሊ ኩሉ ድማ እዞም መንእሰያትና እዚኣቶም ኣብ ስፖርት እንድሕር ደኣ ኣብ ከምዚ ውዒሎም ድማ ንኩሉ ነገር ጥዕና እዩ፣ ኩሉ ነገር ስለ ዝኾነ ስፖርት ካብ ኣብ ዝተፈላለየ ሕማቕ ነገር ምውዓል ኣብ ከምዚ ስለ ምውዓል ዝበለፀ። ስለዚ ነቲ ፌደሬሽን ነቶም ኣዳለውቱ ንኩሉ ነገር ዝወደቡ ብልቢ የመስግን። ሻምፒዮና ካልኣይ ዲቪዥን ኩዕሶ እግሪ ዞባ ማእከል ዝሓለፈ ቀዳም ብዝተፈላለየ ግጥማት ቀጺሉ ነይሩ። ብቐዳም ግጥማት ካልኣይ ዲቪዥን ኩዕሶ እግሪ ዞባ ማእከል ዝቐጸለሉ ሰዓት 2 ኣባላት ምድብ ሀ ዝኾና ጋንታት ጸጸራት ምስ ኣባሻውል ናብ ሜዳ ወሪደን። ኣብዚ ተኻይዱ ዘሎ ጸወታት ከኣ ኣባሻውል 3 ነጥቢ፣ ጸጸራት 6 ነጥቢ ኣቐዲመን ኣኪበን ነይረን። ቅድሚ ዕረፍቲ ሚዛናዊ ዝኾነ ጸወታ ብምንባሩ ድማ ባዶ ባዶ ዝወጻ ምስልን ዘቕረባሉ ህሞት፣ ጸጸራት ካብ ሃኒባል ሚካኤል መሪሕነት እተትሕዛ ሸቶ ረኺባ። ድሕሪ ዕረፍቲ ኣባሻውል ንዝተመዝገባ ሸቶ ንምምላስ ዝገበረቶ ምቅያር ስልቲ ክሰልጣ ክኢሉ። በዚ መሰረት ኣብ 51ን 59ን ደቃይቕ ተቐይሮም ዝኣተዉ ቢንያም እዮብን ሴም ግርማይን ዘበርከትዎን ኣቢላ 2 ብ1 መሪሕነት ተረኪባ። ዝነኣድ ኣቃውማ ዝነበራ ጸጸራት ንዝተመዝገበታ ንምሕዋይ ኣብ ቅልስ ኣትያ። ከም ውጽኢቱ ኣብ ምውት 90 ደቂቕ ስብሃቱ ተኽሉ ንጋንቱ 2 ብ2 ዝገበረት ኩዕሶ ኣጽዲቑ። ካብ ግዜ ናብ ግዜ ንጸወታ ክትቆጻጸር ዘይተጸገመት ጸጸራት ኣብ ተወሳኺ ደቃይቕ ፍጹም ቅልዓ ረኺባ እያ። ይኹን እምበር ብቐሊሉ ንሓላዊ ማዕጾ ሓሊፋ ኣብ ሰኪዐት ተጻዋታያ ከሰላስላ ብዘይምኽኣሉ ርእያ ስኢናታ። በዚ ድማ እቲ ግጥም 2 ብ2 ተዛዚሙ። ቀጺለን ናብ ሜዳ ዝወረዳ ክንፊ ሓይሊ ኣየር ምስ ኣኽርያ እየን። ነጥቢ ክትእክብ ተጸጊማ ዝቐነየት ኣኽርያ መጋጥምታ ክንፊ ሓይሊ ኣየር ብብዝሒ ሸቶታት ከተናውጻ ምዃኑ እዩ ኣቐዲሙ ትንበያታት ተዋሂቡ። ይኹን እምበር ኣኽርያ ፍጹም ትልከፍ ኣይነበረትን። ጸወታ ክጅምር እቲ ሕብር ፊስካ ካብ ትህረም ደሓር ሸቶ ንምርካብ ኣብ ስራሕ ዝተጸምዱ ተጻወትቲ ኣኽርያ ኣብ 5ይ ደቂቕ ዓብዱላሂ መሓመድ ብዘመዝገባ ሸቶ 1 ብ0 መሪሕነት ሒዛ። ኣብ ምድባ ካብ ዝርከባ ጎዳይፍን ገዛ ባንዳን ብሓንቲ ነጥቢ በሊጻ ዝነበረት ሓይሊ ኣየር ነዚ ግጥም ናብ ረብሓ ብምውዓል ኣብ ደረጃኣ ምምሕያሽ ክተምጽእ ኣንቂዳ ኣትያ ነይራ። በዚ መዳይ ቅድሚ ዕረፍቲ ነታ ዝተመዝገበታ ሸቶ ንምሕዋይ ብዙሕ ጻዕርታት እኳ እንተገበረት ብቐሊሉ ሓሳብ ልባ ክሰምረላ ኣይከኣለን። በዚ ድማ ንዕረፍቲ 1 0 ወጺአን። ድሕሪ ዕረፍቲ ጽባቐ ጸወታ ኣይጎደለን። ተጻወትቲ ክንፊ ሓይሊ ኣየር ናብ ልዳት ኣንጻር ጋንታ ብተደጋጋሚ ብምልላስ ኣዝየን ጽቡቓት ፈተነታት ኣሳሊጦም እዮም። ብኣንጻሩ እዚ ክረአ እንከሎ ኣብ መበል 77 ደቂቕ ካብተን ዝረኸበተን ዕድላት ናብ መልሰ መጥቃዕቲ ጌራ ዝገስገሰት ኣኽርያ ኣባል ተጻዋታይ ሓይሊ ኣየር መዝየን ገብራት ንኩዕሶ ክከላኸል ክብል ብጌጋ ናብ ገዛእ ልዳቱ ብዘመዝግባ ናብ 2 0 ትግጥም ገፊሑ። ድሕሪ እዛ ፍጻሜ ሞራሎም ፍጹም ዘይተሰብረ ተጻወቲ ክንፊ ሓይሊ ኣየር ንሸቶ ዝኾና ኳዓሳሱ ካብ ምፍታን ዓዲ ኣይወዓሉን። ይኹን እምበር ካብ 2 0 ስዕረት ክናገፉ ኣይከኣሉን። ብዘይካ እዚ ኣቐዲሙ ዝተኻየደ ግጥማት እንክረአ ናይ ምድብ ለ ደንደን ንኣርባዕተ ኣስመራ 6 ብ1 ክተሰንፋ እንከላ፣ ዕዳጋ ሓሙስ ንገጀረት 4 ብ2፣ መረብ ሰቲት ድማ ምስ ፓራዲዞ 1 ብ1 ነጥቢ ተማቒለን። እዚ ግጥማት ሎሚ ሶኒ ገዛ ባንዳ ምስ ኣልታሕሪር፣ ሰምበል ምስ ጎዳይፍ ድሮ ተጻዊተን ይርከባ። ንዝርዝሩ ኣብ ዝምልከት ኣብ ዝመጽእ መዓልቲ ትከታተሎ። ብዘይካ እዚ ሰሉስ ማይ ተመናይ ምስ ፓራዲዞ፣ ገጀረት ኣንጻር ኣርባዕተ ኣስመራ፣ ደንደን ምስ ዕዳጋ ሓሙስ ካብ ፍርቂ መዓልቲ ኣትሒዘን ብዘካየዶ ግጥማት ክቕጽል እዩ። ውድድራት ባይቶ ቴኒስ ስንኩላን መዓስከር ደንደን ትማል ሰንበት ብወግዒ ተዛዚሙ። ብምትሕብባር ሃገራዊ ፌደሬሽን ባይታ ቴኒስን ሃገራዊ ፌደሬሽን ፓራ ኦሎምፒክ ኤርትራን ካብ 24 ሕዳር ጀሚሩ ክካየድ ዝቐነየ ውድድራት ባይታ ቴኒስ ስንኩላን መዓስከር ደንደን ትማሊ ሰንበት 17 ታሕሳስ ኣብ መጻወቲ ሜዳ መዓስከር ደንደን ብርክት ዝበሉ ኣፍቀርቲ ስፖርት ኣብ ዝተረኸብሉ ኣጋጣሚ መጋረጅኡ ዓጽዩ። እዚ ን15 ገዳይምን ሓደስትን ስፖርታውያን ዘሳተፈ ውድድር ኣብ ክልተ ጉጅለታት ተኸፊሉ ውድድራቱ ኣካይዱ። ካብ ምድብ ሀ ቀዳማይ ኢብራሂም መሓመድ፣ ካልኣይ ድራር ተኽለማርያም፣ ሳልሳይ ኣንጎሶም ሃይለ። ካብ ምድብ ለ ቀዳማይ ኣስራት ተኽላይ፣ ካልኣይ ኣንጎሶም ወልዳይ፣ ሳልሳይ ሓይለኣብ ኤልያስ ብምዃን ዝተዳለወሎም ናይ ገንዘብ መዳልያን ዋንጫን ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ምሉእ ትሕዝቶ ናይዚ መደብ ዝመጽእ ቀዳም ኣብ ለሰ ስፖርት ብሰፊሑ ክቐርብ እዩ። ንጥፈታት ኣብያተ ትምህርቲ ካልኣይ ደረጃ ዞባ ማእከል ብሰንበት ኣብ ሰዓታት ቅድሚ ቀትሪ ብጸወታት ኩዕሶ እግሪ መርበብ ሰኪዔት ብክልቲኡ ጾታ ኣብ ዝተፈላለየ ሜዳታት ኣብ ዝቐጸለሉ ዝስዕብ ውጽኢት ተረኺቡ። ንጥፈታት ኣብያተ ትምህርቲ ካልኣይ ደረጃ ዞባ ማእከል ብሰንበት ኣብ ሰዓታት ቅድሚ ቀትሪ ብጸወታት ኩዕሶ እግሪ መርበብ ሰኪዔት ብክልቲኡ ጾታ ኣብ ዝተፈላለየ ሜዳታት ኣብ ዝቐጸለሉ ዝተረኽበ ውጽኢት ድማ ነዚ ይመስል። ኣብ ውድድር ኩዕሶ እግሪ ካልኣይ ደረጃ ደቂ ኣንስትዮ ሰምበል ንእምባህራ 8 ብ1፣ ሓላይ ንደንበ ሰምበል 6 0፣ ባርካ ንኢብራሂም ሱልጣን 4 ብ1፣ ቀይሕ ባሕሪ ንርእሲ ዓዲ፣ ጻዕዳ ክርስትያን ንሰማእታት ብተመሳሳሊ ውጽኢት 3 0፣ ሓርነት ንልምዓት፣ ደንደን ንተኮር 1 0 ብዝኾነ ውጽኢት ተዓዊተን ኣለን። ብወገን ደቂ ተባዕትዮ ክሊ ዕድመ 16 ልዕሊኡን ድማ ደንደን ንተኮር 5 0፣ ቀይሕ ባሕሪ ንርእሲ ዓዲ 4 ብ1፣ ሰማእታት ንጻዕዳ ክርስትያን 2 ብ1፣ ማይ ነፍሒ ንሰሓርቲ፣ ደንበ ሰምበል ንሓላይ ብተመሳሳሊ ውጽኢት 1 0 ክረትዐ እንከለዋ፣ ባርካ ምስ ኢብራሂም ሱልጣን 1 ብ1፣ ሰምበል ምስ ዲዓ 2 ብ2፣ ከምኡ ድማ ሓርነት ምስ ልምዓት ብዘይሸቶ 0 0 ተፈላለየን። ኣብ ግጥማት ኩዕሶ መርበብ ደቂ ኣንስትዮ ደንደን ንተክለ ዓገባ፣ ሓርነት ንተኮር፣ ቀይሕ ባሕሪ ንዲዓ፣ ኢብራሂም ሱልጣን ንባርካ፣ ኣስመራ ሓፈሻዊ ንርእሲ ዓዲ ብተመሳሳሊ ውጽኢት 2 0 ክረትዐ እንከለዋ፣ ሰማእታት ንጻዕዳ ክርስትያን፣ ደንበ ሰምበል ንሓላይ፣ ማይ ነፍሒ ነፍሒ ንሰሓርቲ ብተመሳሳሊ ውጽኢት 2 ብ1 ተዓዊተን ኣለን። ኣብ ናይ ደቂ ተባዕትዮ ድማ ርእሲ ዓዲ ንኣስመራ ሓፈሻዊ፣ ቀይሕ ባሕሪ ንድያ፣ ደንበ ሰምበል ንሓላይ፣ ማይ ነፍሒ ንሰሓርቲ ብተመሳሳሊ ውጽኢት 2 ብ0 ክረትዐን እንከለዋ፣ ደንደን ንተከለ ዓገባ፣ ጻዕዳ ክርስትያን ንሰማእታት፣ ተኮር ንሓርነት፣ ኢብራሂም ሱልጣን ንባርካ፣ ሰምበል ንሚና ብዝራይ፣ ዳቕሰብ ንእምባሃራ 2 ብ1 ስዒረንአን። ብዘይካዚ ኣብ ውድድር ኩዕሶ ሰኪዐት ደቂ ኣንስትዮ እምባሃራ ንሓርነት 24 ብ5፣ ደንደን ንቀይሕ ባሕሪ 33 ብ15፣ ባርካ ንኣስመራ ሓፈሻዊ 46 ብ6፣ ልምዓት ንሓላይ 7 ብ2፣ ደንበ ሰምበል ንኢሳቅ ተወልደመድህን 25 ብ20 ክስዕረን ከለዋ፣ ኣብ ናይ ደቂ ተባዕትዮ ድማ እምባሃራ ንሓርነት 33 ብ13፣ ደንደን ንቀይሕ ባሕሪ 36 ብ26፣ ሰማእታት ንኢብራሂም ሱልጣን 34 ብ15፣ ባርካ ንጻዕዳ ክርስትያን 69 ብ20፣ ልምዓት ንሓላይ 34 ብ29፣ ኢሳቅ ተወልደመድህን ንደንበ ሰምበል 25 ብ20 ብዝኾነ ውጽኢት ከም ዝተዓወታለን ካብ ጨንፈር ሚኒስትሪ ትምህርቲ ዞባ ማእከል ዝበጽሓና ሓበሬታ ኣነጺሩ። ካብ ዜና ውሽጢ ሃገር ከይወጻና፣ ስፖርታዊ ንጥፈታት ጨንፈር ሚኒስትሪ ትምህርቲ ደቡባዊ ምዕራብ ዓመታዊ ቀዳመ ሰንበትን 16ን 17ን ታሕሳስ ከም መቐጸልቱ ቀጺሉ ነይሩ። ከም ዝስዕብ ድማ ተረኺቡ። ኣብ ኩዕሶ እግሪ ደቂ ኣንስትዮ መባእታ ደረጃ ዕድመ 10 11፣ ቅሳነት ንሰምበል 2 ብ0፣ ዳህላክ ምስ ደብረ ሳላ 1 ብ1፣ ሕውየት ንፈለገ 2 ብ1፣ ዓዲ ሰግሎ ድማ ንዓዲ ኣቤቶ 2 ብ0 ስዒረንአን። ኣብ ኩዕሶ እግሪ ደቂ ተባዕትዮ መባእታ ደረጃ ዕድመ 11 ተመሳሳሊ ውድድር፣ ሕውየት ምስ ፈለገ 0 ብ0፣ ዳህላክ ንደብረ ሳላ 4 ብ0፣ ሰምበል ንቅሳነት 6 ብ0፣ ዓዲ ሰግሎ ድማ ንዓዲ ኣቤቶ 2 ብ0። ኣብ ኩዕሶ እግሪ ደቂ ኣንስትዮ ማእከላይ ደረጃ ዕድመ 12 13፣ ዓዲ ኣቤቶ ምስ ፈለገ 1 ብ1፣ ናጽነት ድማ ንሰምበል 1 ብ0። ኣብ ኩዕሶ እግሪ ደቂ ተባዕትዮ ማእከላይ ደረጃ ዕድመ 12 13፣ ዓዲ ኣቤቶ ንፈለገ 6 ብ0፣ ናጽነት ንሰምበል 4 ብ0። ኣብ ዓይነት ጸወታ ኩዕሶ መርበብ ደቂ ኣንስትዮ ማእከላይ ደረጃ ሓድነት ንሰምበል 2 ብ0፣ ፈለገ ንዓዲ ኣቤቶ 2 ብ0። ኣብ ኩዕሶ መርበብ ደቂ ተባዕትዮ ማእከላይ ደረጃ ሰምበል ንሓድነት 2 ብ0፣ ፈለገ ንዓዲ ኣቤቶ 2 ብ1። ኣብ ኩዕሶ ሰኪዐት ደቂ ኣንስትዮ ማእከላይ ደረጃ ፈለገ ንዓዲ ኣቤቶ 38 ብ0፣ ሓድነት ድማ ናጽነት 37 ብ7። ኣብ ኩዕሶ ሰኪዐት ደቂ ተባዕትዮ ማእከላይ ደረጃ ዓዲ ኣቤቶ ንፈለገ 32 ብ2፣ ሓድነት ድማ ንዓዲ ኣቤቶ 32 ብ4 ስዒረንአን። ኣብ ዓይነት ስፖርት ማውንቴን ብሽክለታ ናይ ደቂ ኣንስትዮ ቀዳመይቲ ህያብ ጊላይ ካብ ሓድነት፣ ካልኣይቲ ሓላል ሙሴ ካብ ሓድነት፣ ሳልሰይቲ ኣቢጋይል ሽጉጥ ካብ ሓድነት፣ ራብዐይቲ ሜላሄር እስቲፋኖስ ካብ ሓድነት፣ ሓምሸይቲ ሓናን ፋሲል ካብ ናጽነት፣ ሻድሸይቲ ዮሳን ገብረ መስቀል ካብ ሓድነት። ኣብ ተመሳሳሊ ውድድር ናይ ደቂ ተባዕትዮ ቀዳማይ ናሆም ሰሎሞን ካብ ሓድነት፣ ካልኣይ ሜሮን መድሃኔ ካብ ፈለገ፣ ሳልሳይ ኣቤል ዘርኦም ካብ ሓድነት፣ ራብዓይ ኑፍታሌም ኣለም ካብ ፈለገ፣ ሓምሻይ ሰናይ ሰላመ ይንገር ካብ ናጽነት፣ ሻድሻይ ሄብሮን ሃብተኣብ ካብ ናጽነት ብምዃን ከም ዝተዓወቱ ካብ ቤት ጽሕፈት ጨንፈር ሚኒስትሪ ትምህርቲ ንኡስ ዞባ ደቡባዊ ምዕራብ ዝበጽሓና ሓበሬታ ኣነጺሩ። ኣብ ትሕቲ ጽላል ማሕበር ወለንታውያን ለገስቲ ደም ተማእኪሉ ዝካየድ ዘሎ ጸወታት ኩዕሶ እግሪ ትካላት መንግስቲ ዝሓለፈ ሰሙን ብናይ ራብዓይ ሰሙን ጸወታቱ ቀጺሉ ነይሩ። እዚ ኣብ ትሕቲ ጽላል ማሕበር ወለንታውያን ለገስቲ ደም ወትሩ ዓርብን ቀዳምን ኣብ ሜዳ ቃኘው ዝካየድ ዘሎ ውድድራት ዝሓለፈ ሰሙን ዘእንገዶ ጸወታት እንክረአ፣ ኮርፖሬሽን ጥሪትን ዘራእትን ኤርትራ ንሚኒስትሪ ፋይናንስ ብሓፈሻ 4 ብ0 ረቲዓታ። ሮቤል ዘሚካኤል ሃትሪክ ክሰርሕ እንከሎ፣ ሚካኤል ደሰለ ድማ ንዝተረፈት ሸቶ ዘቑጸረ እዩ። ንግዳዊ ባንኪ ኤርትራ ኣንጻር ኦዲት መወል ዝገበረቶ ጸወታ ብጸቢብ 2 ብ1 ተዓዊታ። ኣብ ጽቡቕ ቁመና ከም ዘላ ዝንገረላ ንግዳዊ ባንኪ ኤርትራ ንሸቶታታ ኣማኑኤል ዘካርያስን ናስር ኢብራሂምን ከመዝግቡላ እንከለዉ፣ ኦዲት መወል ድማ ነታ ካብ ስዕረት ዘይተናግፋ ሚካኤል ሃብተኣብ እዩ ኣቑጺሩላ። ብቐዳም ኣብ ዝቐጸለ ጸወታ ሚኒስትሪ ዜና ንጋራጅ ፈንቅል 2 ብ1፣ ሚኒስትሪ ሕርሻ ምስ ኩባንያ መጓዓዝያ ሓራት 1 ብ1 ነጥቢ ተማቒላ። ኩባንያ ህንጻ ሳዋ ድማ ንሚኒስትሪ ዕዮ 4 ብ0 ኣዕንያታ እያ። ስፖርታዊ ውድድራት ሚኒስትሪ ትምህርቲ ንኡስ ዞባ ከረን ይቕጽል ኣሎ። ስፖርታዊ ንጥፈታት ኣብያተ ትምህርቲ ንኡስ ዞባ ከረን ዝሓለፈ ሰሙን ኣብ ሰዓታት ድሕሪ ቀትሪ ኣብ መንጎ ኣብያተ ትምህርቲ ካልኣይ ደረጃ ንኡስ ዞባ ከረን ብኩዕሶ እግሪ ብክልቲኡ ጾታ ቀጺሉ ነይሩ። ኣብዚ ዕለት ኣብ ሜዳ ስታዲየም ከረን ኣብ መንጎ ጋንታት ደቂ ተባዕትዮ ካልኣይ ደረጃ ዓንሰባ ምስ ካልኣይ ደረጃ ላሳለ ከረን ዝፈለመ ጸወታ ብዓብላልነት ተጻወትቲ ዓንሰባ ዝተራእየሉ ኮይኑ ቀሪቡ። ኣብቲ ብሓፈሻ ሓሙሽተ ሸቶ ዝተመዝገበሉ ግጥም ዓንሰባ ብመንገዲ ተጻወትታ ሻክር መሓመድ ስዒድ፣ ሳላሕ ያሲንን ዜዳን ሮሞዳን ኣቢላ ከተቑጽረን እንከላ፣ ላሳለ ድማ ነተን ካብ ስዕረት ዘናግፋ ሚልዮን ብርሃንን ኣሮን ግርማጽዮንን እዮም ኣበርኪቶሙላ። ስዒቡ ዝተኻየደ ጸወታ ኣብ መንጎ መዛኑ ሮራን ካልኣይ ደረጃ ከረን ዝነበረ ኮይኑ፣ ኣብዚ ህልኽ ዝመልኦ ጸወታ ብዓወት ቤት ትምህርቲ ካልኣይ ደረጃ ሮራ ተዛዚሙ። ሳልሳይ ግጥም ናይቲ መዓልቲ ናይ ደቂ ኣንስትዮ ኮይኑ፣ ኣብ መንጎ ናይ ካልኣይ ደረጃ ኣብያተ ትምህርቲ ሮራን ዓንሰባን እዩ ነይሩ። ኣብ መበል 30 ደቂቕ ካብ ፍጹም ቅላዕ ቅሳነት ዘርኣያ ቀዲማ ዘመዝገበታ ድማ እቲ ግጥም 1 ብ0 ተዛዚሙ። ግጥማት ኩዕሶ እግሪ ሊግ ዓንሰባ ዝሓለፈ ሰሙን ብናይ ሓምሻይ ሰሙን ጸወታቱ ቀጺሉ ተኻይዱ። ካብ ዝፍልም ሓምሻይ ሰሙኑ በጺሑ ዝርከብ ሊግ ዓንሰባ ብሰንበት ኣብ መንጎ ገዛ ባንዳን ኣልሂላልን ዝተኻየደ ጸወታ እቲ ናይቲ ዕለት ግጥማት ጀሚሩ። ብርክት ዝበሉ ተዓዘብቲ ሒዛ ናብ ስታድዮም ከተማ ከረን ዝኣተወት ገዛ ባንዳ ብሉጽ ጸወታ ብምንጽብራቕ ኣቐዲማ ብዘመዝገበታ ሸቶ ንዕረፍቲ መሪሓ ወጺኣ። ድሕሪ ዕረፍቲ ተጻወትቲ ሂላል ንዘለዎም ሃጓፋት ሸፊኖም ብምእታው እዮም ንማእከል ሜዳ ክቆጻጸርዎ ተራእዮም። ከም መሰረት ናይዚ ድማ ድሒሮም ዘመዝገብዎን ሸቶታት ብጸቢብ ብ2 ብ1 ተዓዊቶም። ኣባል ክለብ ሂላል ዝኾነ ሄኖካ ብሉጽ ጸወታ ብምንጽብራቑ ጸብለል ኢሉ። ቀጺለን ንሜዳ ዝወረዳ ጋንታት እታ ሎሚ ዓመት ጽፉፍ ምድላዋት ገይራ ኣትያ ምህላዋ ዝንገረላ፣ ኣብዚ ክሳብ ሕጂ ዝተኻየደ ግጥማት ድማ ተጻወትታ ዘንጸባርቕዎ ዘለዉ ብቕዓትን ቁመናን ትነኣድ ኣልነስር ምስታ ቆማታት ተኸላኸልቲ ትውንን ኢትዓብር ዝገበረቶ ጸወታ እዩ። ኣልነስር ኣቐዲማ ሰለስተ ሸቶታት ምርካብ ድማ ንዕረፍቲ ኣምሪሐን። ድሕሪ እዚ ኩነት ደገፍቲ ኢትዓብር ክወሓጠሎም ብዘይምኽኣሉ ካብ ሜዳ ክወጹ ተራእዮም። ድሕሪ ዕረፍቲ ኢትዓብር ኣብ ወንበር ተቐየርቲ ዘውዓለቶ ኣጥቃዒኣ ናኦድ ተኽለማርያም ቀይራ ብምእታው ነቶም ኣብ ተዛነ ዝወዓሉ ተጻወትቲ ኣልነስር ጥበብ ብዝተሓወሶ ኣገባብ ብምስጋር ንዝረኸባ ዕድል ብምጥቃሙ ንጸወታ ከርስኖ ከኣለ። ድሕሪ እዛ ፍጻመ ኣልነስራውያን ኣይጸንሑን፣ ንዝነበረ ኩነተ ኣእምሮ ከህድኡ እተኽእል ሸቶ ሰሪሖም። ሄኖክ ብሉጽነቱ ዘመስከረላ ሸቶ እኳ ካልኣይቲ ንጋንትኡ ኢትዓብር እንተወሰኸ፣ ኣልነስር ግና 5 ብ2 ካብ ምዕዋት ኣይተዓንቀጸትን። ሮቤል ገብረመስቀል ድማ ብሉጽነቱ ብምስካሩ ክሽለም ክኢሉ። 17 ታሕሳስ ዝቐጸለ ውድድራት ላሳለ ምስ ኣልሳሕል ከምኡውን ኣልጋሽ ምስ ዓንሰባ ገጢመን። ላሳለ ምስ መዘና ኣልሳሕል ዝገበረቶ ጸወታ ብናይ ሓባር ዓወት 2 ብ2 ክፈላለያ እንከለዋ፣ ኣባል ክለብ ኣሳሕል ሻም ተወልደ ድማ ብሉጽ ተጻዋታይ ናይቲ መዓልቲ ኮይኑ። ቀጺለን ንሜዳ ዝኣተዋ ጋሽ ምስ ዓንሰባ እየን። ክልቲኤን ጋንታት ሓቒፈንኦም ዝርከባ ተጻወትቲ ኣብ ክሊ ዕድመ 18 20 ዝርከቡ ብምንባሮም፣ ክልቲኤን ጋንታት መጣጣኒ ጸወታ ከንጸባርቓ ዝለዓለ ግምት ተዋሂብዎ ተኻይዱ። እዚ ይኹን እምበር፣ ተጻወትቲ ጋሽ ነቲ ኣብ ጽቡቕ ቁመና ዝርከብ ፈትሒ ሓስበላ ካብ ስራሕ ወጻኢ ክገብሩ ምስ ዝኽእሉ ጥራይ እዮም ግን ነቲ ጸወታ ዝረብሕሉ ነይሮም። እቲ ምኽንያቱ፣ እቲ ናይ መስመር ክንፊ ተጻዋታይ ኣብ ዝሓለፈ ሰለስተ ጸወታት ኣብ ዓወት ጋንትኡ ዓቢ ተራ ብምጽዋቱ ክልተ ግዜ ብሉጽ ተጻዋታይ ተሸሊሙ እዩ። ከም መሰረት ናይዚ ድማ ፈትሒ ሓስበላ ንማእከል ሜዳ ከም ድሌቱ ከም በተይ ብምዕንዳር እዩ ጋንትኡ ነቲ ጸወታ 6-0 ክትዕወተሉ ዝያዳ ካልእ ማንም መዓልታት ሃትሪክ ብምስራሕ ጸብለል ኢሉ። ንሳልሳይ ግዜኡ ድማ ብሉጽ ተጻዋታይ ተሰምዩ። እዚ ከምዚ ኢሉ ከሎ፣ ምህናጽ ካብ ወልፊ ነጻ መንእሰይ ዝብል ቴማ ኣብ ስታድዩም ከተማ ከረን ብጥብቂ ክስርሓሉ ከኣ ህዝባዊ ርክባት ፈደሬሽን ኩዕሶ እግሪ ዞባ ዓንሰባ ኣቶ ተኪኤ ዮሴፍ ኣብ መወዳእታ ጸዊዑ። ግጥማት ኩዕሶ እግሪ ፕሪምየር ሊግ ዓዲ እንግሊዝ ዝሓለፈ ቀዳመ ሰንበት ቀጺሉ ዝነበረሉ፣ ማንቸስተር ዩናይትድን ሊቨርፑልን ነጥቢ ተማቒለን፣ ኣርሰናል ዓወት ሰሊጥዋ፣ ማንሲቲ ኣብ ሜዳኣ ዘይምእምኣ ናይ 2 ብ2 ውጽኢት ሒዛ ወጺኣ። ዝኸበርኩም ተኸታተልትና፣ ንሎሚ ሒዝናልኩም ዝቐረብና ሰሙናዊ ፍጻሜታት ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።